ክቡራት ሰማዕቲ ረድዮ ኤረና፣ ከመይ ቀኒኹም? ጽባሕ በዓል ፋሲካ እዩ። ንኹልኹም ምእመናን ክርስትና እንቋዕ ጾመ ልጓም ፈትሓልኩም፣ ርሑስ ኣውደ ኣመት እናበልና፣ እዛ ናይ ሎሚ በዓል ፋሲካ ንኣብ ቤት ማእሰርቲ ዘለዉ ኤርትራውያን ክንዝክር ወፊናያ ኣለና። ን5 ዓመት ኣብ ካርሸሊ ተኣሲሩ ዝነበረ መንእሰይ ሙሉእ ዘርእዝጊ ምሳይ ኣብ መስመር ቴሌፎን ኣሎ። ትሰምዓኒ ኣለኻ ዶ? ይሰምዓኪ ኣለኹ። ኦኬ፣ የቐንየለይ፣ ክብረት ይሃበለይ መንእሰይ ሙሉእ ዘርእዝጊ። ከምዚ ዝጠቐስክዎ ኣውደ ኣመት ኣብ ቤት ማእሰርቲ እንታይ ይመስል እሞ ንገረና። ሓራይ፣ መጀመርያ፣ ከምቲ ዝበልክዮ ስመይ ሙሉእ ዘርእዝጊ ይበሃል። ኣብ ከረን ተወሊደ ዓብየ፣ ኣብ ከረን ተማሂረ፣ ኣብ ኮሌጅ ጥዕና ኣስመራ ትምህርቲ ድሕሪ ምዝዛመይ ድማ ኣብ ሃገራዊ ኣገልግሎት ነይረ። ካብ 2011 ወርሒ 3 ክሳዕ ወርሒ 5 2016 ከኣ ኣብ ቤት ማእሰርቲ ነይረ ማለት እዩ። ብዛዕባ ኣውደ ኣመት ምኽንያት ጌርኪ ስለ ትሓትኒ ዘለኺ፣ መጀመርያ ንኹሉ ህዝቢ ኤርትራ ርሑስ ኣውደ ኣመት ክብሎ ደሊ፣ ብፍላይ ከኣ ነቶም ብድሕሪት ዝገደፍኩም ብጾተይ ኣብ ቤት ማእሰርቲ ርሑስ ኣውደ ኣመት ይግበረልኩም፣ ዓመት ንዓኹም ዝኸውን ፋሲካ ይግበረልኩም፣ ስድራኹም ትተኣኻኸብሉ ይግበረልኩም ክብሎም ደሊ። ኣውደ ኣመት ኣብ ቤት ማእሰርቲ ከምቲ ኩሉ መዓልቲ ዝሓልፍ እዩ ዝሓልፍ። እቲ መዓልቲ ንግሆ ፍርቂ ሰዓት ጸሓይ ትጽሎ፣ መግብኻ ከምታ ሬጉላር ትመጸካ፣ ከምታ መዓልታዊ ትመጸካ ትመጸካ። ካብኡ ዝሓልፍ ናይ ኣበዓዕላ ኣገባብ ወይ ኩነታት የለን። ከምቲ ኩሉ ግዜ ኢኻ ትሓልፎ፣ ግን ካብ ስድራኻ ፍልይ ኢልካ ስለ ትሕልፎ፣ ብፍላይ ነቶም ስድራ ቤታት ዘለዎም ደቆም ዝገደፉ፣ ኣንስቶም ዝገደፉ፣ ብኣንጻሩ ከኣ እተን ደቂ ኣንስትዮ ደቀን ዝገደፋ፣ ሓዳረን ዝገደፋ ደቂ ኣንስትዮ እውን ኣብኡ ስለ ዝነበራ ምሳና፣ ንዓኣተን ግን ፍሉይ ስምዒት ክፈጥር ከም ዝኽእል ርዱእ እዩ። ኣነ ሓዳር ኣይነበረንን፣ ቆልዑ ኣይነበሩንን፣ ስድራ እየ ገዲፈ። ግን ነቲ ስድራ ቤታት ግን ብሓፈሻ ነቲ ኩሉ ስድራ ቤታት ጎደሎ ናይ ሓደ ሰብ ኣብቲ ፋሚሊ ምትእኽኻብ ስለ ዝኾነ ኣውደ ኣመት እቲ ዝስምዓካ ስምዒትሲ ጓሂ እዩ ዝፈጥረልካ። ምሻሎ ከምዚ ልብኻ ዝሰብር ጓሂ እዩ ዘለዎ። ኣብ ከምኡ ዓይነት ኣጋጣሚ ተፈሊኻ እሞ ኣብ ቤት ማእሰርቲ ስድራኻ ኣብ ዘይርእዩኻ ቦታ ኮንካ ክትሕልፎ ከለኻ ብጣዕሚ ኣዝዩ ኣቐንዛውን ኣዝዩ ነቲ ሰብሲ ብጣዕሚ ክሳይ ዝገብር ሞራሉ ዝትንክፍ ኩነታት እዩ ማለት እዩ። ኣውደ ኣመት ኣብ ቤት ማእሰርቲ ከምዚ ኢለ ክገልጾ ደሊ ማለት እዩ። ከምዚ ዓይነት ዓቢ ኣውደ ኣመት ድሕሪ ነዊሕ ጾም ዝበዓል ዓቢ ኣውደ ኣመት ከም ምልክት ምትእኽኻብ፣ ምልክት ሓጎስ፣ ምልክት ተስፋ እዩ እሞ እታ መዓልቲ ንከምዚ ዓይነት ዓበይቲ በዓላት ነቶም እሱራት ዝግበር ፍሉይ ነገር ኣሎ ዶ? ጾም፣ ጸሎት ኣሎ ምስኡ ሓቢሩ ዝኸይድ፣ ናይ ጾም 40 ምእመናን እውን ኣብኡ ወይ መራሕቲ ሃይማኖት እውን ተኣሲሮም ኣለዉ። ንዓታቶም ዝግበር ፍሉይ ሓለፋ ኣሎ ዶ? ናይ ግዜ፣ ናይ ኣመጋግባ? እወ። ዝኾነ ይኹን ዝግበር ሓለፋ የለን። ሰብ ብውልቁ ክጸውም ይኽእል እዩ፣ ባዕሉ ብናቱ ኣገባብ ማለት እዩ። ኣነ እንድሕር ኣብታ ዘለኽዋ ሸላ ኮይነ እንድሕር ጼመ ዝኽልክለኒ ሰብ የለን፣ ንምንታይ ትጸውም ዝብለኒ የለን። ግን ክጸውም ይኽእል፣ ንዓይ ዝግበረለይ ሓለፋ ግን የለን። መግቢ ስለ ዘይወሰድኩ ንግሆ ምሸት ክመጸኒ ወይ መግቢ ስለ ዝሓለፈትኒ ደሓር ክትከኣለይ ዝበሃል ነገር የለን። በታ ስርዓታ ንግሆ ዝመጸካ ቁርሲ፣ ቀትሪ ናይ ፍርቂ መዓልቲ ምሳሕ፣ ናይ ምሸት ትመጸካ ድራር፣ ካብኣ ኣኪብካ ክትውዕል ትኽእል ኢኻ። ምሸት ክትድረር እንድሕር ኮንካ ማለት እዩ፣ ጾም ክትስዕር እንተኾንካ ማለት እዩ። ካልእ ዝግበረልካ ሓለፋ ግን ፍሉይ ዝበሃል ሓለፋ ዝበሃል የለን። መራሕቲ ሃይማኖት ነይሮም ናይ ኣብኡ ብሓቂ ኣብ ጥቓና ካሜራ ነይሮም፣ ናይ ኦርቶዶክስ ኣቕሽሽቲ ነይሮም፣ ናይ ካልኦት ናይ ክርስትና ናይ ጴንጤኮስታል ገለ ዝበሃሉ ነይሮም። ንዓቶም ዝግበር ሓለፋ ወይ ናይ ጾም ወይ ናይ ገለ ዝበሃል ነገር የለን። ኩሉ ከምቲ ስሩዕ ኣገባብ እዩ ዝኸይድ ማለት እዩ። ኣብ ኣመጋግባ ናይቶም እሱራት ከ ለውጢ ኣሎ ዶ የለን? ከምዚ በዓላት ኣውደ ኣመት፣ ዒድ ወይ ፋሲካ፣ ልደት ክኸውን ከሎ? ዝኾነ ይኹን ለውጢ የለን። ከምታ መዓልቲ እያ። ሶኒ ትምስሓ፣ ሰሉስ ትምስሓ፣ እተን በታ ስኬጁል ኣብታ ቤት ማእሰርቲ ዘለዋ እየን። ዓደስ እንድሕር ኮይና ሎም መዓልቲ፣ ዋላ ኣውደ ኣመት ተኾይና ዓደስ እያ ትመጸካ። ጽባሕ ሓምሊ እንድሕር ኮይና ሓምሊ እያ ትመጸካ። ካልእ ዝቕየር ነገር የለን። ጸሎት ክትገብሩ ዕድል ነይሩ ዶ? የብልናን። ጸሎት ዘይኮነሲ ንኽትረኣአ ሰላም ንኽትበሃሃሉ እውን ኣይፍቀድን እዩ ቤት ማእሰርቲ። ካብ ካሜራ ንካሜራ ዘሎ ሰብ ንኽፋለጥ ኣይፍቀድን እዩ። ሰላም ንኽትበሃሃል እውን ኣይፍቀድን እዩ። ሓንቲ ትረኽባ ዕድል ምስ ሓደ ከማኻ እሱር ኣብቲ ካርሸሊ ዘሎ፣ ንኣብነት ንሕክምና ክትከይድ ከለኻ እታ መኪና ሓንቲ ስለ ዝኾነት ብሓንሳብ ክትከይድ ትኽእል ኢኻ። ሓደ ምስ ካልእ እሱር ክራኸብ ይኽእል እዩ ሽዑ መዓልቲ። ካልእ ግዜ ግን ንኸይትራኸብ ጸሓይ በብተራኻ ኢኻ ትወጽእ። እዘን ካሜራታት ኣብዛ ጥቓ ናትና ካሜራ ዝነበራ ንኣብነት ካሜራ 1፣ ካሜራ 2፣ 3፣ 10፣ 22 ዝበሃላ ሸሞንተ በብሰዓትና ኢና ንወጽእ። ንሕና ፍርቂ ሰዓት ተጸሊና ምስ ኣተና ጸሓይ ንዕጾ፣ ንሕና እታ ሓንቲ ካሜራ ትወጽእ፣ እታ ሓንቲ ከኣ ከምኣ እንዳበለት እቲ መስርዕ ብኸምኡ ይኸይድ ማለት እዩ። ንኸይንረኣአ ማለት እዩ። ተኣኪብና ጸሎት ክንገብር ዘይኮነስ ንኸይንረኣአ። እስኻ ንኣብነት ምስ ክንደይ ኢኻ ተኣሲርካ ነይርካ? ኣነ ናተይ ካሜራ ግፍሕ ዝበለት ካሜራ እያ ነይራ። ሓሙሽተ ሰባት ክንከውን ንኽእል ኢና ኣብ ገለ ግዜ፣ ኣብ ገለ ግዜ ሸሞንተ ክንከውን ንኽእል፣ 10 ክንከውን ንኽእል። ናተይ ካሜራ ኣክቹዋሊ ግፍሕ ዝበለት ካሜራ እያ ነይረ፣ ካሜራ ኣርባዕተ ትበሃል። ኣነ ምስ ሰባት እራኸብ ነይረ ማለት እዩ፣ ምስቶም መታእስርተይ፣ ምስቶም መዳቕስተይ፣ ምስቶም ኣብኣ ደለዉ። እቶም ብጎነይ ደለዉ ሰባት፣ ካሜራ 1፣ ካሜራ 22፣ ካሜራ 8 ግን በይኖም ኣብኡ ንመዋእሊ ዝገበሩ ሰባት እዮም ንውልቆም። ረኺብካዮም ትፈልጥ ዶ ንዓታቶም? ብኣካል ረኺበዮም ኣይፈልጥን እየ፣ ግን ብጩራ ናይ ማዕጾ ከምቲ ኩሉ ግዜ ትገብሮ እሱር ተኾንካ ወጠምጠም ስለ ትብል በቲ ናይ ማዕጾ ጩራ ጌርካ ትሪኦ። ጸሓይ ክወጽእ ከሎ መን እዩ መዓስ ኣትዩ ገለ ኢልካ ብኡ ኢኻ ትሪኦ። እሱ እውን ከምኡ ርእየካ ንዓኻ ማለት። ስለምንታይ ኢኻ ተኣሲርካ መንእሰይ ሙሉእ? ስለምንታይ ተኣሲርካ ትብል ሕቶ ኣነ ክምልሳ ትኸብደኒ እያ፣ ኩሉ ግዜ እያ ትኸብደኒ። ዋላ ንቤተሰበይ ክነግር ድዩ ዋላ ክገልጻስ ኣይክእልን እየ ብሓጺሩ። እንታይ ክብለኪ ግን ይደሊ፣ ኣነ እቲ መስርሕ ዝበሃል ናይ ሓደ እሱር ዝበሃል ወይ ናይ ሓደ ገበነኛ ዝበሃል ኣገባብ ኣይተኸተለን። እቲ ናተይ ኩነታት ብናይ ውልቀይ ክዛረበኪ ኣይተሓተትኩን፣ ቤት ፍርዲ ቀረብኩን፣ ክሲ ኣይተመስረተለይን፣ ኣይተፈረድኩን። በቃ ናብታ ቤት ማእሰርቲ ተላኢኸ፣ ካብታ ቤት ማእሰርቲ ከዓ ንገዛይ ተሰዲደ ወፅየ። እዚኣ እየ ዝፈልጥ ኣነ። ካልእ ሕጋዊ ዝበሃል ነገር ወይ ምስክር ዝበሃል ነገር ወይ ከሳሲ ዝበሃል ነገር ስለ ዘይነበሮ እቲ መስርሕ እሱ እዩ ዝመስል። ሕጂ ካብዚ ከዓ ኣነ ከምዚ ገይረ ወይ ከምዚ ኣይገበርኩን ዝበሃል ነገር ከዓ የለን። ኣይተኸሰስኩን ኣይተፈረድኩን ድብል ኣብ ኤርትራ ከምዚ ልሙድ ዘየገርም ሓበሬታ እዩ። ግን ኣብ ከመይ ኩነታት ሒዞምኻ? እስከ እቲ ሃዋህው ቁሩብ ንገረና። ኣብ ስራሕ ከለኹ እዮም ሒዞምኒ። ንግሆ ንስራሕ ከይደ፣ ኣብ ሕክምና ይሰርሕ ነይረ። ኣኼባ ነይሩኒ፣ ኣብ ኣኼባ ናይ ሚኒስትሪ ጥዕና ናይ ዞባ ዓንሰባ ዝበሃል። ኣብቲ ኣኼባ ከለኹ እዮም ዝመፁኒ እቶም ዝወስዱኒ ሰባት። ኣነ ይፈልጦምን እየ፣ ርእየዮም ኣይፈልጥን እየ፣ ብዛዕባኦም ዝኾነ ኣይድያ የብለይን። መፂኦም ጥራይ ሙሉእ ዝበሃል ሓኪም ኣሎ ዶ ኣብዚ ኢሎም፣ እወ ኣሎ ኢሎሞም። በቃ ፀዊዖምኒ። ካብተን መሳርሕትና ፀዊዖማ፣ እሳ ፀዊዓትኒ፣ መፅየ ርእዮም፣ ዘይፈልጦም ሰባት እዮም። ንዓና ይደሊናካ ኣለና ኢሎምኒ። ኦኬ ኢለዮም። ምስ ከድኩ ሕጂ እቲ ሃዋህው ቁሩብ ከምዚ ቅይር ዝበለ ኩነታት ነይሩ። እታ መኪና ክሰቕሉ ክኖ ከለዉ፣ ከምዚ ናይ ምድፋእ ምልክት ገለ ነይሩ። ግን ኣነ ስቲል ክእሰር እየ ኢለ ብዙሕ ሓስብ ኣይነበርኩን። ኣብቲ ኦፊሶም ምስ ኣተኹ ፌሮ ክገብሩለይ ክፍትሹኒ ምስ ጀመሩ እየ ናይ ማእሰርቲ ነገር ምዃኑ ዝሓስብ ማለት እዩ። ካልእ ግን ብዙሕ ኣብ ጁባይ ዝነበረ ነገራት ወይ ገለ ከምዚ ምሻሎ ወረቓቕቲ ድዩ መንቀሳቐሲ ድዩ እቲ ኩሉ ግዜ ንሕዞ ንዐን ወሲዶም በቃ ካልእ ኣይነበረን። ክሓቱኒ እውን ኣይፈተኑን። ከምዚ እንታይ ጌርካ ወይ ከምዚ ጌርካ ከምዚ በዲልካ ኢኻ ዝብል ሕቶታት እውን ስለ ዘይነበረ እሱ እቲ ማለት ክሳዕ ሎሚ ዲፋይን ክገብሮ ኣይክእልን እየ ኣነ ብሓፂሩ። ብከምዚ ምኽንያት እየ ኣነ ተኣሲረ ኢለሲ ክሳይ ዝገብሮ ነገር የለን ማለት እዩ። ንኽኽሕድ ኢለ ወይ ንገለ ዘይኮነስ ግን ብዙሕ ዲፋይን ኣይኮነን። ክወፅእ ከለኹ መዓልቲ ከውፅኣኒ ዝመፀ ሰብ ልክዕ ከምታ ክኣቱ ከለኹ ዝተመዝገብኩዋ ምሻላ ከምዚ ታሪክ ህይወትካ ድዩ ገለ ዝበሃል ትምዝግቦ፣ ሽምካ፣ ተወሊድካ፣ እንታይ ትሰርሕ ነርካ፣ ኣበይ ተማሂርካ ዝብላ ንዐአን እዩ ሓቲትኒ። እንታይ መዓስ ተኣሲርካ፣ ዕለት ክንድዚ፣ በል ካብ ሎሚ መንግስቲ ክሳዕ ሎሚ ሒዝካ ፀኒሑ፣ ሕጂ ከዓ ንገዛኻ ሰደካ ኣሎ። በቃ ካልእ ዘረባ ኣይነበራን። ካብ ጌጋኻ ከም ዝተኣረም፣ ድሕሪ ሕጂ ከምዚ ተጌርካ ከምዚ ሳዕቤን ኣለዎ፣ ከምዚ እንድሕር ፈፂምካ ተጋጊኻ ከምዚ ኣለዎ ግን ኣይበለንን። ንዓይሲ ክሳዕ ሎሚ መንግስቲ ሒዝካ ፀኒሑ፣ ሕጂ ከዓ ነፃ ኣብለካ ኣለኹ፣ እዛ ሰዓት እዚኣ ንገዛኻ ክትከይድ ኢኻ ኢሉ። በቃ የቐንየለይ ኢሉ። ካልእ ዝበሃል ነገር እውን ኣይነበረን። ሕጂ መጀመርያ ክትእሰር ከለኻ ስለምንታይ ተኣሲረ ይበልካን፣ ዳሕራይ ክትወፅእ ከለኻ ከዓ እንታይ ገይረ ደኣ ን5 ዓመት፣ ንልዕሊ 5 ዓመት ሒዝኩምኒ እውን ኣይበልካን። መጀመርታ ክትሓትት ግቡእ እዩ። ምክንያቱ ኩሉ ነገር ሾክ ስለ ዝገብረካ፣ ስለምንታይ ኣነ እንታይ ገይረ፣ ዝገበርኩ የለን ኢልካ ትዛረብ፣ ትርብሽ፣ ማዕፆ ትኩሕኩሕ ኣሎ እቲ ኣብ ውሽጢ ነገራት ምሻ ኣሎ። ግን ዝምልሰልካ ሰብ የለን። ብጀካ ስቕ በል ዝምልሰልካ ሰብ የለን። ዝምልስ የለን። እቲ መጀመርያ ክትወፅእ ከለኻ ደኣ እሞ እንታይ ገይረ ኢልካ ክትሓትት ኣይትኽእልን ኢኻ። ምክንያቱ ፅናሕ እውን ክብሉኻ ክእሉ እዮም። እንድሕር ዘይተረዳእካ ደኣ ፅናሕ እውን ክብሉኻ ስለ ዝኽእሉ ክትሓትት እውን ኣይከኣልን እዩ። ክትወፅእ ከለኻ ምውፃእ ጥራይ ዝረኣየካ፣ ካልእ ትሓስቦ ነገር የለን። ሽዑ ብኡ ወፂኻ ካብ ኤርትራ? በቃ ኣይወፃእኩን። 2 ዓመት ፀኒሐ፣ ብስራሐይ ተመሊሰ፣ 2 ዓመት ሰሪሐ። ድሕሪ 2 ዓመትን ገለን ዝኾን ኣሎ ስራሕ ማለት እዩ። ካብኡ እዚ ናይ ዶብ ምኽፋት ምስ መፀ ንኢትዮጵያ ምስ ተኸፍተ ዶብ፣ ወፂኤ ካብ ዓዲ ማለት ንኢትዮጵያ ከይደ። ካብኡ ከዓ ድሕሪ 1 ዓመት ንኣሜሪካ መፂኤ ማለት እዩ። ራይ፣ የቐንየለይ ሙሉእ። ቤት ማእሰርቲ ከለኹም ሓበሬታ ናይ ደገ ሜድያታት ብፍላይ ከዓ ሬድዮ ኤረና ትሰምዑ ነይርኩም መስለኒ። እንታይ ከ ብዛዕባኡ ክትነግረና ትደሊ? ብዛዕባ ሬድዮ ኤረና ኣነ ብዙሕ ተዘክሮታት ኣለኒ ናይቲ ቤት ማእሰርቲ። ሜድያ ኢልና ስለ ንዛረብ ዘለና ከዓ ማለት እዩ። ሕጂ ንእሱራት፣ እዘን ናይ ተቃውሞ ንበለን ዋላ ናይ ኤርትራውያን ሜድያ ወፃኢ ዘለዋ ንበለን ድላይና ስም ንሃበን፣ እዘን ሜድያታት እዚኣተን ዘምፅኦ ዜና፣ ሓደ ሓደ ግዜ መደቀሲ ኸኒና እዩ ዝኾነካ። ከምዚ ምሻሎ ድቃስ ኣቤካ ቅሳነት የለን፣ መዓስ ድወፅእ ኩሉ ግዜ ኣሎ እቲ ምሮኻሲ ብኡ እዩ ዝርበሽ። ግን ሕጂ ነዘን ሬድዮታት እዚኣተን ብፍላይ ሬድዮ ኤረናን፣ ዋላ ሬድዮ ኣሰና እውን ሰዓት 8 ምሸት ሬድዮ ብግቡእ ኢና ንፅበ። ዜና ማለት መዓልታዊ ዜና ኢና ንፅበ። መዓልታዊ ዜና ትፅበ፣ ትሰምዓ፣ ንኩለን ወሊዕካ ናይ ኩለን ዜና ወሲድካ ካብ ኢኻ ስታይ ትፀናናዕ ማለት እዩ። ሕጂ እቲ ሓበሬታ ማለት እዩ። ሓበሬታ ሲ ኣዝዩ ኣገዳሲ ብምዃኑ መጠን ንዓና ከዓ እቲ ሓበሬታ ኣብኡ ኢና ዘለና። ናይ ደገ ይንፈልጥን ኢና፣ ኣብ ኣስመራ እንታይ ኣሎ ይንፈልጥን፣ እንታይ ኣብቲ ከባቢና ዘሎ ገዛውቲ ንባዕሉ እንታይ ይኾን ኣሎ ስለ ዘይንፈልጥ ነዘን ሬድዮታት ኢና ከም ጩራ ናይ ሓበሬታ ወይ ኣብ ሓደ ጸላም ኮንካስ ብሓንቲ ንእሽተይ ፈቓቕ ትሪኣ ብርሃን ልክዕ ከምአን ኢና ንሪኦ ነርና ንሬድዮ ኤረና ንካልኦት ሬድዮታትን ማለት። ሕጂ ሬድዮ ኤረና ሓደ ካብቲ ሽዑኡ ዝዝክሮ ሲ ንባዕሉ ቀሺ ዶክተር ፍጹም ዝበሃል ኣሎ፣ ናይ the only psychiatrist ኣብ ኤርትራ ዝነበረ ሰብኣይ። በዓልቲ ቤቱ ከም ዝዓረፈት ሲ ብሬድዮ ኤረና እዩ ተረዲኡ ሽዑ ግዜ ዝዝክሮ። 2013 ኣይቲ ተረዲኽኒ። ሕጂ እቲ ሓበሬታ ሓደ ሓደ ግዜ የሰንብደካ እዩ። ሰበይቱ ዓሪፋ ኢሉ ክርዳእ ከሎ እሱ ወላ ሓደ ኣይድያ የብሉን ብዛዕባ ሰበይቱ እውን ሓበሬታ የብሉን። ግን ሽዑ ሰሚዕናዮ ብሙሉእና ሰንቢድና። ሽዑ ከዓ ተረዲኡ እሱ ከዓ ሰበይቱ ከም ተዓረፈት፣ በዓልቲ ቤቱ ከም ተዓረፈት ሲ ሽዑ ፈሊጡ። ሕጂ እቲ ሓበሬታ ንክብለኪ ኢለ ብሓፈሻ ሓበሬታ ሲ ንዓና ሲ ከም ዝኾን ኣሎ፣ ከም ዝኾን ኣሎ። ብፍላይ እዚ ናይ ደገ ምንቅስቃሳት ክትሰምዕ ከለኻ ሎሙስ ክመፁ እዮም፣ ሎሙስ ክመፁና ኣባዮም። ሕጂ እንታይ እዩ ንዓኻ ሲ እንታይ እዩ እምሮኻ ሲ እንዳተሓደሰ እንዳተተስፈወ ብሂወት ንክትቅፅል ሲ እተን ማዕከና ዜና እተን ሜድያታት እዚኣተን በዓል ኤረና፣ በዓል ኣሰና፣ በዓል ወጋሕታ በልየን ብሙሉአን ንዓና ሲ ከምዚ መቐፀሊ ናይ ህይወት እየን ነይረን። ብሓፂሩ ንዓና ሲ ብሂወት ብተስፋ ክንቅፅል። ህይወት ሲ ተስፋ እንድሕር ቆሪፃ ሓደ ሓደ ግዜ ሞት ጥራይ ዝረኣያ ነው፣ ፀልማት ጥራይ ዝረኣያ፣ ሞት ጥራይ ዝረኣያ። እሳተን ግን ንዓና ኣብቲ ቦታ እቲ ከም ተስፋ በቃ ንፅባሕ ሲ ክንቅፅል፣ ፅባሕ ሲ ካልእ መዓልቲ ክትመፅያ እሞ ፅባሕ ካልእ ተስፋ ኣለዎ፣ ድሕሪ ፅባሕ ከምዚ ኣሎ እንዳበልካ ሲ ምቕፃል ማለት እዩ። ንዓናስ ብከምኡ ንሪኦም ነርና ንክብለኪ። ሬድዮ ኤረናስ ብከምኡ ነተን ካልኦት ሜድያታትን እውን ማለት እዩ። ሬድዮ ክትሰምዑ ይፍቀደልኩም ድዩ ኣብ ቤት ማእሰርቲ? ሬድዮ ነርና፣ ብሙሉእ እሱር ሬድዮ ኣለዎ፣ ሬድዮ ሰምዕ እዩ። ይፍቀድ ድዩ? እወ እወ ይፍቀድ እዩ፣ ሬድዮ ይፍቀድ። ግን ከም በዓል ሬድዮ ኤረና ዋላ ካልኦት ሬድዮ ኖ፣ እሱ ሕጂ ኣብኡ ስለ ዘለኻ ሕጂ እንታይ ምናልባት እቲ ርእስቲ ከይገፍሓና እምበር ኣብኡ ኮንካ ዋላ እቲ ቤት ማእሰርቲ እውን ንዕአን ክትሰምዕ ከም ትኽእል ወይ ንዕአን ትሰምዕ ምዃንካ ሲ ዘይግምቶ እውን ኣይመስለንን ኣነ። ምክንያቱ ካልእ ትሰምዖ ሓሳብ እውን የብልካን። ኣብኡ ሲ ትሰምዖ ካልእ ነገር የለን። ካልእ እንታይ ኢኻ ክትሰምዕ እሞ? ድምፂ ሓፋሽ ክሰምዕ ኣይትኽእልን ኣብኡ ኮንካ። ኣብኡ ኮንካ ሲ ብዛዕባ ድምፂ ሓፋሽ ወይ ካልእ ናይ እቲ መንግስቲ ዜና ክትሰምዕ ኣይትደልን ኢኻ፣ ኣይትሓስቦን ኢኻ። ሕጂ ዳርጋ ኣግሂድካ ኢኻ ከዓ ትሰምዖ ንዕኡታት። ነዚ ሬድዮታት እዚ ኣግሂድካ ኢኻ ትሰምዖ። ምክንያቱ ኩሉ ሓዲኡ እውን ኣሎ፣ ኩሉ ሓዴና እዩ። ንሕና ኣብዚና ዘለና ኩሉ ሓዴና እዩ። ንዓኣተን ሰሚዕና ምፅናዕ ኣሕሸና ዛ እምበር እሳቶም ኣይፍቅዱልካን እዮም። ናይ ተቃውሞ ሬድዮ ክትሰምዕ ናይ ገለ ገለ ዘይኮነሲ ከምኡ ክሰማዕ ኣይደልይዎን እዮም። ከፍቅዱልካ ይኽእሉ እዮም። ኦፊሻሊ ነግሩኻ እዮም። ክትኣቱ ከለኻ ናብቲ ቤት ማእሰርቲ መጀመርያ ናይ መንግስቲ ጋዜጣ፣ ናይ መንግስቲ መፅሄት፣ ናይ መንግስቲ እንዳበሉ እዮም ዝነግሩኻ። እቲ መላለይ ማለት ነቲ ቦታ ክትኣትዎ ከለኻ ሲ መላለይ ሲ ከምኡ እዮም ዝነግሩኻ። እንታይ ምዃኑ እቲ ሓሳብ ሲ ንዕኡ ከፍቅዱልካ ይኽእሉ እዮም። ንስኻ ግን ሬድዮ ናይ ውልቅኻ እንድሕር ኮይና ትሰምዕ ማለት። ዳርጋ ኣግሂድካ ከዓ ምስቶም ብፆትካ ከዓ ንዓኣተን ኢኻ ትሰምዕ ማለት። እዚ ድምፂ ራድዮ ኤረና እዩ። ኣብ ውሽጢ እቶም እሱራት እውን ሰለይቲ ገይሮም ይከታተልዎም እዮም ንብል እሞ ከምኢታት ኣይትፈርሕን? ኣሎ፣ ከምኡ ኣሎ፣ የጋጥም እዩ። ከምኡ ሓደ ሓደ ግዜ ትእሰር፣ ናብ ሸላ ትኸይድ ኢኻ። ግን ከም ዝበልኩ እዩ፣ እቲ እሱር ኣብኡ ዘሎ ዳርጋ ሓደ ዓይነት እዩ። ገለ ገለ እዩ ከምዚ ስቕ ኢሉ ብካልእ ማሊ ዝኣቱ እምበር፣ እቲ ዝበዝሐ ብፖለቲካ እዩ ዝእሰር ኣብቲ ቤት ማእሰርቲ። እቲ ዝበዝሕ ሰብ ከዓ ዳርጋ እቲ ተሓሳስብኡ፣ ትረዳድኡ፣ ነቲ ኩነታት ኣናብብኡስ ዳርጋ ተመሳሳሊ ስለ ዝኾነ ብዙሕ ከምዚ ከምዚ ትብልኒ ከዓ ኣሎ። ከዓ ኣብ ገለገለ ግዜ ናይ ጭንቀት ኩነታት ኣሎ። እቶም እሱራት ከምዚ ነንሕድሕድካ ክሳይ ምውንጃል መፅእ ገለ፣ ግን ብዙሕ ኣጋኒንካ ዝረአ እውን ኣይኮነን። ኣብታ ናይ መራኸቢ ብዙሓን ብሓፈሽኡ ከዓ ሬድዮ፣ ብዝያዳ ከዓ ናይ ሬድዮ ኤረና ክገብር ተስፋ ጥራይ ትረኽቡ ነርኩም ወይ ተስፋ ዘቑርፀኩም ከ ትሰምዑ ዶ ካብዘን ናይ ደገ ሬድዮታት? ተስፋ ዘቑርፀና ዳርጋ ኣይነበረን ክብለክ ክእል እየ። ምክንያቱ ንሕና ንሓስቦ ሓሳብ ሓደ እዩ ኣብኡ። ንሕና ንሓስቦስ ካብቲ ቦታ ምውፃእ፣ ኤርትራ ከም ድላይና ክንኮነላ፣ ኤርትራ በቃ ከም ድላይካ ትኽወን ዓዲ ክትኮን እሞ ክንወፅእ ስለ ንሓስብ፣ እቲ ብኡ ዝመፅእ ዜናታት ንዓናሲ ከምዚ ቀሊል ጌርና ንሪኦ ኣይነበርናን። ዘረባ ምሽ ኣሎ፣ ኣነ ሕጂ ዋላ ኣብኡ ኮይነ ክሪኦ ከለኹን ኣብዚ ኮይነ ክሪኦ ከለኹን ሕጂ ዳርጋ ቁሩብ ድንግርግር ብለኒ እዩ ሓደ ሓደ ግዜ። ኣብኡ ሲ ቅድሚ 10 ዓመት ንኣብነት ሲ 2011 መወዳእታ ዝነበረኒ ስምዒት ክዝክሮ ከለኹ፣ ብፍላይ እዚ ናይ ባይቶ ነይሩ ኣኼባ ከምዚ ኢሉ ኣብ ኢትዮጵያ ከምዚ ገይሮም ተኣኪቦም ባይቶ ገለ ክበሃል ከሎን ኣብዛ ሕጂ ሰዓት ክሪኣ ከለኹንሲ ዳርጋ ሕጂ ተስፋ ደቑረፅ ኮይኑ ይስምዓኒ ንዓይ። ሕጂ ተስፋ ኣቑርፅ። ካብቲ ሽዑ ዝነበረኒ ተስፋሲ ካልእ እዩ፣ ሕጂ ዝስምዓኒ ስምዒት ከዓ ካልእ እዩ ማለት። ተረዲእኽኒ እንታይ ይብል ከም ዘለኹ? ተረዲእካ እየ። እወ፣ ሕጂ እተን ሬድዮታት ግን ብሓፈሻ ግን እንታይ ክብለኪ ደልየ፣ እቲ ዘምፅኦ ዜናታት፣ እቲ ዘቕርብኦ መደባት ብጣዕሚ ንዓናስ ዓቢ ነገር እዩ። ብሓፂሩ ኣዝዩ ዓቢ ነገር እዩ። ካብ ምሻሎ ካብ ግምት፣ ካብቲ ስኺ ክትገሚትክዮ ዘለኽሲ ንላዕሊ እዩ ማለት እዩ። ንዓናስ ኣዝዩ ዓቢ ተስፋ እዩ። ከምቲ ዝብለኩስ ካብ መዓልቲ ናብ መዓልቲ ተስፋ ዝህበና ነገር እዩ፣ ሓይሊ ዝህበና ክንሰግር። ነታ መዓልቲ ሲ ብኸመይ ኢኻ ትውድኣ፣ ብኸመይ ትሓልፋ ሎም መዓልቲ፣ ጽባሕ ከመይ ትመጽእ? መዓልታዊ ሲ ንዓናስ ብርሃን ንቕድሜና ክሳይ እንዳግበራ እየን ዝወስዳና ነይረን ባይዞ። ሕጂ እውን ነቶም እሱራት ልክዕ ከምኣ እዛ ንዓኻ ትስምዓካ ዝነበረት ትስምዖም ከም ዘላ ኢና ክንግምት እወ፣ ንኽእል። እወ፣ ፎር ሹር፣ እወ፣ እወ። ስለዚ እቲ ንዕኦም ተስፋ ምሃብ፣ እቲ ንዕኦም ምዝካር እውን ኣካል ናይቲ ትብሎ ዘለኻ ተስፋ ምሃብ እዩ እሞ እወ። መዋፅኦ ክህቦም ተስፋ ገብር። ኣሜን። ኣብ ዘለዎ ሙሉእ ጥዕና ብሂወቶም ወፂኦም ነዚ ከምዚ ስኻ ተዕልለሉ ዘለኻ ከዕልሉ ተስፋ ገብር። እሱ እዩ እቲ ናይ ኩሉ ሰብ ድሌት። እወ፣ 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 ሓቅኺ ብጣዕሚ። እስከ ብናትካ ቃላት ክሰምዖ ትደሊ ነገር ኣሎ? ዓበይቲ ሰባት ምሳኻ ተኣሲሮም ከም ዝነበሩ ኣብቲ ካርሸሊ ሰሚዐ ኣለኹ እሞ፣ ከ በዓል መን እዮም? ከመይ እቲ ኩነታቶም? በቲ ዓበይቲ እሱራት ዝበሃሉ ኩሎም እቶም ናይ ኤርትራ ዓበይቲ እሱራት ዳርጋ ብጀካ እቶም ጉጅለ 15 ዝበሃሉ ብምሉኦም ኣብ ካርሸሊ እዮም ነይሮም ምሳይ ሽዑ። ካብ ቢተወደድ ጀምሪ፣ ካብ በዓል ወዲ ስዩም ኪዲ፣ በዓል ዶክተር ሰናይ፣ በዓል እዞም ዝበልኩኺ ኣቕሽሽቲ፣ በዓል ፓፓዮ በሊ፣ በዓል ኣስቴር ሰይቲ ጴጥሮስ ሰሎሞን፣ በዓል ሰናይ፣ በዓል ጀነራል ሃብተጼን ሓድጉ፣ ደጀን ዓንዲ ሕሸል እውን ፓይሎት ካብኡ ዝሃደመ ካብ ካርሸሊ፣ ብዙሓት ሰባት ማለት እዚኣቶም ሲ ዳርጋ ካብቶም መዓልታዊ ዝዝክሮም ወይ መዓልታዊ ዝሪኦም ዓይነት ኣብቲ ከባቢ ዝነበሩ ሰባት ማለት እዩ። ማሲ ትሪኦም ብጩራ ከምታ ዝበልኩኺ ተረኣእያ እሳቶም ብዙሓት ማለት እዩ። ካልኦትን መራሕቲ ሃይማኖት ኣለዉ፣ ዶክተራት ኣለዉ፣ ጀነራላት ኣለዉ፣ ኣመሓደርቲ ኣለዉ። ንኣብነት ሲ እዞም ናይ 2013 እውን ኣብኡ እዮም መፅኦም። በዓል ዓብደላ ጃብር፣ በዓል ኣሕመድ ሓጂ ዓሊ፣ በዓል ቶቲል፣ በዓል ናይ ሃማመተ እውን ሓደ መንእሰይ ናይ ሃማመተ ሓላፊ፣ በዓል ሃገር ጋንዛይ፣ በዓል ሙስጠፋ ኑር ሑሴን፣ እዚኦም ብምሉኦም ማለት ሲ ዳርጋ ኣነ ሲ ከምዚ ምስ ሓራምዝ ዝተቐመጠ ከምዚ ምሻሎ ንእሽተይ እንስሳ ምስ ሓራምዝ ዝቕመጥ ዓይነት ከምኡ ሕሰብኒ ንዓይ ማለት እዩ። እዚኣቶም እዮም ኣብኡ ነይሮም ማለት እዩ። እዚኣቶም ኣብኡ ደለዉ ማለት እዩ። ብፍሉይ ክ ብዛዕባኦም ክትዛረቦ ትደሊ ኣሎ ዶ ብጀካ እቲ ኩሉ ግዜ ንሰምዖ? እዋይ፣ ብፍሉይ ክዛረቦ ዝኽእል ናይ ቢተወደድ ክዛረብ ምደለኹ። ናይ ቢተወደድ፣ ምኽንያቱ እሱ ዳርጋ እታ ናጽነት ኣብኣ ስለ ዘሕልፋ ደሎ፣ እታ ናጽነት፣ እታ ዘምጽኣ ናጽነት ኣብኡ ዘሕልፋ ስለ ዘሎ፣ ቢተወደድ ይሕዝነኒ ልዕሊ ዝኾነ ሰብ ምሻሎ። ወላ ሓንቲ ነታ ኤርትራ ከይረኣያ እዩ ደሎ። ካልእ እውን እዛ ብኣስቴር እውን ክዝክራ ደሊ፣ ምኽንያቱ ኣስቴር ከዓ ኣብ ሸላ በይና ዳርጋ ነዊሕ ዓመታት እያ ትቕመጥ። I don't know፣ ዳርጋ ንኹላቶም ክዝክሮም ኢኻ ትደሊ፣ ንኹላቶም ኣብኦም ዘለካ ስምዒት እዩ፣ ንዓኦም ዘለካ ናፍቖት እዩ። ዋላ ሕጂ ሓደ ሓደ ግዜ ክትሓስቦም ከለኻ ኣዝዩ ከቢድ እዩ። ግን ብፍሉይ ግን ቢተወደድ ብጣዕሚ የጉህየኒ ነይሩ ምሻሎ። ማለትሲ ከምዚ ሓደ ሂሮ ኢልካ ትሓስቦ ሰብ ኣብ ርእስኻሲ ሂሮ እዩ ቢተወደድ እንድሕር ኢልናስ እሱ እዩ ደሎ፣ ኣብኡ ዝቕመጥ ደሎ እሱ ብምዃኑ ምሻሎ ዳርጋ ካብቲ ኣብ ኤርትራ ከዓስ ካብቶም በኹሪ ዝበሃሉ እሱራት እዩ እሱ ቢተወደድ። ሕጂ እሱ የሕዝነኒ ንዓይ። ነታ ዘምጽኣ ናጽነት ከስተማቕር ዘይምኽኣሉ ሲ ዋላ ንእሽተይ ምሻሎ፣ ዋላ ቁሩብ ግዜ ዋላ ነታ ናጽነት ሲ ርእዩ ኣብኡ ነይሩ ተዝኸውን፣ ዋላ ከምቶም ካልኦት ሲ ደሓን ርእይዋ ኣይምበልና ወይ ገለ። ግን እሱ ብጣዕሚ፣ ብጣዕሚ፣ ብጣዕሚ የደንግጸኒ። ብጣዕሚ የደንግጸኒ፣ ብጣዕሚ የተሓሳስበኒ። ማሲ ሓደ ሂሮኻ ክትስእን ከለኻ፣ ከምዚ፣ ቆልዓ ኾንካ ኣብ ርእስኻ ኢማጂን ትገብሮ ጅግና ሲ ኣብ ከምኡ ክትሪኦ ከለኻ ብጣዕሚ ደጉሄካ እዩ። በቃ ማሲ ቅስምኻ ዝሰብረካ፣ ከምኡ ክትከውን ኢልካ ትሓስቦ ሰብ ወይ፣ ከምዚ ዓይነት ጅግና ክህልወና ኣለዎ ወይ ከምዚ ዓይነት ጅግና ተዝህልወናስ ከምዚ ምኾንና ነርና ኢልካ ትሓስቦ ሰብ ሲ ኣብኡ ክቕመጥ ምስ ረኣኻዮ በቲ ተስፋ ትቆርጽ፣ በቲ ንዕኡ ትሓዝነሉ። እዛ መዓልቲ ንዕኦም ክንውፍያ ስለ ዝደለና፣ ክንዝክሮም ስለ ዝደለና፣ ኩሉ ግዜ መዓልቲ እሱራት ጥራይ ዘይኮነ፣ ኣብ ነፍሲ ወከፍ ኣጋጣሚ ክንዝክሮም ስለ ዝግብኣና ኢና እሞ፣ ብዛዕባ እሱራት ብናትካ ቃላት ክሰምዖ ዝደሊ ነገር ኣሎ? ኢሳያስ ባዕሉ ኣይኮነን ኣሲርዎም፣ ኣሰርቲ ኣለዉ ካልኦት። ስለዚ እዋ። ኣብቲ ገበን እውን ዝተሓባበሩ ኢልካ ብዙሕ ግዜ ብዝተፈላለየ መልክዕ ክግለጽ ንሰምዖ ኢና እሞ፣ ነቶም ኣሰርትኹም፣ እቶም ኣብቲ ብፍላይ ኣብቲ ካርሸልን ከባቢኡን ዘለዉ ሰባት ከመይ ዓይነት ሰባት እዮም? ገሊኦም እንታይ ዘይገበሩ ተኣዚዞም እዮም ይብሉ፣ ገሊኦም ከኣ ኣብቲ መምርሒ እውን ከቕልልዎ ዝግባእ ከም ሰብ ሰብኣውነት ከርእዩ እናኸኣሉ እዮም ነቲ ሰብ ብግፍዒ ድሕዝዎ ዘለዉ ዝብሉ ኣለዉ። ናትካ መግለጺ እንታይ እዩ? ነቶም ኣሰርቲ ዝብሎም እኮ እቶም ኣብ ካርሸሊ ዘለዉ ኣሰርቲ እውን ኣይኮኑን። ከምዚ ናይ ስቶር ሓለውቲ በልዮም ኣብኡ ከለኹ ምሻ ኣለዋ። ሓደ ንብረት ተቐምጥ ኣብ ሓደ ስቶር እሞ ኣብ ዋርድያ ትገብረሉ ንኸይስረቕ እቲ ንብረት ድዩ ወይ ገለ፣ ሓለውቲ እዮም። እቶም ኣብ ካርሸሊ ዘለዉ ሰባት ብምልኦም ካብቲ ሓላፊ ጀሚርኪ ክሳዕ እቲ ተራ ወተሃደር ዘለዉ ንሳቶም ሓለዋ ጥራይ እዮም። ሓለውቲ እዮም። መግብኻ ትበልዕ ዶ ኣይበላዕኻን ዶ ንዐአን ዝቆጻጸሩ፣ ማይ ዝህቡኻ፣ ጸሓይ ክትወጽእ ዘፍቅዱልካ ማለት እዩ። ነታ ጸሓይካ ነታ መቑነንካሲ ዘተግብሩ ማለት እዩ። እንተሓሚምካ ሕክምና ዘብጽሑኻ፣ እሱ እውን ሓቲቶም ማለት እዩ ነቲ ላዕለዋይ ኣካል ዝበሃል። እቲ ኣሳሪ ግን ካልእ እዩ። እቲ ኣሳሪ ዝበሃል ሓይሊ ኣብኡ ዝቕመጥ ኣይኮነን ወይ ኣብኡ ዘሎ ኣይኮነን። ንሳቶም ሲ ልክዕ ከም ተራ ወተሃደር ወይ ከም ተራ ዜጋ ናይ ኤርትራ ኣብኡ ኣገልግሎት ድዮም ተመዲቦም ወይ ሓላፍነቶም ስርሖም ድያ ኮይና ኣብኣ ዝተመደቡ ሰባት እዮም። እሳቶም ኣይኮኑን ኣሰርቲ። ኣሰርቲ ብኻሊእ እዮም ዝመፁ። ኣሰርቲ ምናልባት ኣብቲ ከተማ ክትርእዮም ከለኺ ከምዚ መምሃራን ናይ ዩኒቨርሲቲ ዝመስሉ ኣዝዮም ኣከዳድንኦምን እሳቶም ክትርእዮም ከለኺ ሲ ዋላ ወተሃደራት ድዮም እንታይ እዮም ክትብልዮም ክትገልፅዮም ኣይትኽእልን ኢኺ። ኣይፍለጡን እዮም ከዓ፣ ኣይመፁኻን እዮም ኣብኡ። እታ ዝደለዩኻ ግዜ ጥራይ እዮም ዝመፁኻ። እቲ ሓለዋ እቲ ይብኡ ዘሎ ኣሳሪ እና ንሓስቦ ሰብ ግን እሱ ከማናይ ተራ ሰብ እዩ። ተራ ወተሃደር፣ ተራ ኣገልጋሊ፣ ተራ ልኡኽ ማለት እዩ። ተላኢኹ ማለት ከምታ ዝበልክያ ተላኢኹ ዝሰርሕ ሰብ እዩ። ግን እቲ ገሊኡ ሰብ እንታይ ይገብር? ኣብኣ ኣብታ ውሽጢ ማእሰርቲ ነታ ዘላቶ ፖዚሽን ንዓኻ ብኸመይ ነግረካ መስለኪ? ገሊኡ ከምዚ ንዓኻ ከም ሓደ ገበነኛ ርእካ፣ ከም ሃገር ዝሸጡ ሰባት እዮም፣ ሃገር ከጥፍኡ ዝሓሰቡ እዮም ዝብል ኣረዳድኣ ተመሊኡ ስለ ዝመፀካ ንዓኻ ብዓይኒ ጥርጣረን ብዓይኒ ካልእን ገይሩ ዝርእየካ ሰብ እውን ኣሎ። እቲ ኩሉ ሰብ ከዓ ከምኡ ማለት ግን ኣይኮነን። ኣብ ኤርትራ ዓበይቲ ስርሒታት ነይሩ እዩ፣ እሱራት ዝወፅሉ። ዱኸላ ሰሚዕካ ነርካ ትኸውን ኢኻ፣ ናይ ኣስመራ ናይ ሰምበል ሰሚዕካ ነርካ ትኸውን ኢኻ። ከምኡ ዝገበሩ ኤርትራውያን ስለ ዝተሓባበሩ እዩ፣ ቤት ማእሰርቲ ሓለውቲ ዝነበሩ። ሕጂ ግን ብኣንጻሩ እዩ ስለ ንሰምዕ እየ እዛ ሕቶ እዚኣ ኣቕሪበልካ። እዋ፣ እዋ፣ ተረዲኤኪ ኣለኹ። እንታይ እዩ እቲ ሒዞሞ ዝመፁ ንዓኻ ዝቐርቡኻ እቲ ሰብሲ፣ ብፍላይ ካርሸሊ ኣነ ክሪኣ ከለኹስ ዳርጋ ሰባት ተመሪፆም እዮም ዝመፁ ናብኡ። ተመሪፆም፣ ናይ ከተማ ኣፍልጦ ዘይብሎም፣ ምስ ሰባት ኮሚኒኬሽን ብዙሕ ክሳይ ዘይብሎም፣ ኣሮጋንት ዝኾኑ ሰባት ኣለዉ። ሕጂ ንዓኻ ዳርጋ በቲ ዝተነግሮም እዮም ንዓኻ ዝሪኡኻ፣ ዝገልፁኻ ማለት እዩ። እሶም እቲ ሓላፊኦም እንታይ ኢልዎም ብዛዕባኻ፣ ንዓኣ ሒዞም እዮም ዝመፁኻ ንዓኻ ማለት እዩ። ስለዚ ዋላ ሰላምታ ንኽገብሩ ምሳኻ ሰላም ንኽብሉኻ ሲ ዳርጋ እንዳተጠንቀቑ እዩ። ሓደ ሓደ ግዜ ዳርጋ ንስኻ እውን ሰላም ኣይትብሎም ኢኻ። ኦፍ ኮርስ ትሓርቕ፣ ገለ ሕርቑኻ ወይ ንገሊኦም ክፀርፉ ትሰምዖም ገለ። እቲ ዘለዎም ኢሜጅ ሲ በቶም ሓለፍቶም ዝተነግሮም ስለ ዝኾነ እዩ እቲ ፀገም። እቲ ኮሚኒኬሽን ምሳኻ ሲ ብዙሕ ምብህሃል የብሎምን። ብዝኾነ ብዙሕ ምብህሃል የብሎምን። እታ ስልጣን ኢኻ ትወሃብ ተኾንካ፣ ንኣብነት ኣብ ሸላ ተለኻ ክፍት ኣቢሎም ነታ ማዕፆ፣ ነታ ስልጣን የቐምጥ ኣቢሎምልካ ዕፅው ኣቢሎም እዮም። ምሳኻ ኮሚኒኬሽን ከመይ ኣለኻ፣ እንታይ ኮንካ ገለ ዝበሃል ነገር ሲ ኣይፍቀድን እዩ ስለ ዝብልዎም ንዓ እዮም ከዓ ዘተግብሩ እዞም ሰባት እዚኣቶም። መግቢ ይፍቀደኩም ነይሩ ድዩ? ብደገ ክመፀኩም? ኣይፍቀደናን እዩ። ብደገ መግቢ ክኣቱ ኣይፍቀድን እዩ ካርሸሊ። እንታይ ደኣ ካልእ ማለት ግን ስልጣንያ ከምዚ ኢልካ እሞ፣ ኮልጌት፣ ስልጣንያ ኢልካ እወ፣ ስልጣንያ እቲ ዋርድያ እኮ እዩ። ኣብ ሸላ እንድሕር ኣለኻ፣ ኣብ ሸላ እንድሕር ኣለኻ ሲ እታ ስልጣንያኻ እታ መግብኻ ማለት እየ ሒዘልካ መፅእ ካብታ ክሽነ ህብ ኣቢልካ ይኸፍታ ነታ ማዕፆ እሞ ኣቐብል ኣቢልካ ዕፅው ይደብላ። ንስኻ ኣብ ውሽጢ ኣለኻ፣ ኣብ ውሽጢ መግብኻ ትበልዕ ማለት እዩ። ኣኽባር ሕጊ ኣብ ኣብያተ ማእሰርቲ እናዘረ ብዘይ ሕጊ ብዘይ ፍርዲ ዝተኣሰሩ ከይህሉ ቸክ ዝገብሩ ነይሮም ቀደም። እዚ ነገር ዘሎ ዶ? የለን። ኣብ ካርሸል ብኣንጻሩ ሓደ ኣኽባር ሕጊ ምሳና ተኣሲሩ ነይሩ። ኣኽባር ሕጊ ክንሱ ምሳና ተኣሲሩ ነይሩ። ናቱ ኩነታት ነይርዎ ክኸውን ይኽእል እዩ፣ ግን ኣብ ካርሸሊ ኣኽባር ሕጊ ዝበሃል ኣይኣቱን እዩ። ዝፈልጦ እውን ኣይመስለንን። ኣብ ኤርትራ እዚ ካርሸሊ ዝበሃል ቤት ማእሰርቲ ኣብ ኣስመራ ከም ዘሎ ዝፈልጦ እውን ኣይመስለንን። ምኽንያቱ ኮንፊዥን ኣሎ ናይ ካርሸሊ። እንታይ ኮንፊዥኑ? ካልኣይ መደበር ዝበሃል ኣሎ። እዛ ካርሸሊ ከዓ ብግምጣል ናታ እያ። ኣብቲ ሓደ ቢልዲንግ ከሎ ብግምጣል እያ፣ ግን ካልእ ጌት እዩ ዘለዋ ካርሸሊ። እዛ ወንጀል መርመራ ትበሃል ማለት እዩ። ካርሸሊ ክብለካ ከለኹ ሲ ካልኣይ መደበር ኣይኮነን። ካልኣይ መደበር ኣሎ ብቅድሚት፣ እቲ ዳርጋ ሕጋዊ ዝበሃል ቤት ማእሰርቲ በልዮ። ካርሸሊ ወይ እዚ ወንጀል መርመራ ግን ናታ ኣብ ሓደ ዘ ሴም ቢልዲንግ ኮይኑ ብግምጣል እዩ። ንበዓል ሲነማ ሓማሴን ንኣርባዕተ ኣስመራ ዝጥምት ጌት ኣሎ፣ በይኑ እዩ ፍሉይ እዩ። ሰብ ዳርጋ ብዙሕ፣ ዋላ ኣብ ኣስመራ ከሎስ ዳርጋ ብዙሕ ሰብ እውን ዘይፈልጦ ነይሩ እዩ። ገሊኡ እሱር ሲ ክመፀካ ከኣሉ ክኣቱ ከሎ ሲ ዳርጋ ዘይፈልጦ ኣበይ ኣትየ እንዳበለ ዝመፅእ እሱር ነይሩና ማለት እዩ። ኦኬ፣ እዚ ብፍሉይ ንገበነኛታት ዝተሓዘ እዩ እዚ ቦታ እዚ ኢኻ ትብለኒ ዘለኻ። ካብቲ ካልኣይ ወንጀል መደበር መርመራ ፖሊስ እዩ ሽሙ ሲ፣ ወንጀል መርመራ እዩ ዝበሃል። ወንጀል መርመራ እዩ ዝበሃል ሽሙ። እዞም ዓበይቲ ሰባት እዚኦም ጥራይ እዮም ከዓ ዝእሰርዎ። መርመራ፣ ወንጀል መርመራ እኮ ተመርሚርካ ትወፀሉ እዩ። ተመርሚርካስ ወፂኻ ትፍረደሉ ገለ ማለት እኮ እዩ። ወንጀል መርመራ እኮ ካልእ ኣይኮነን። ወንጀል ጌርካ ኣለኻ፣ ትምርመር፣ መርመራኻ ምስ ወዳእኻ ወፂኻ ቤት ፍርዲ ኣብቲ ስድራኻ ዝሪኡኻ ድዩ ኣብቲ ፍርዲ ትረኽበሉ ቤት ማእሰርቲ ትኸይድ ማለት እዩ። ወንጀል መርመራ ኣብ ኤርትራ ዘላ ወንጀል መርመራ ግን ሰብ ምስ ኣተወሲ ልክዕ ከምዚ ቤርሙዳ ትሪያንግል ኣብኡ ዝነብረላ ማለት እያ። ኣብኡ ምስ ኣተወሲ ዘይወፀላ ማለት እያ። ወንጀል መርመራ ናይ ኣስመራ ደላ። ራይ፣ የቐንየለይ። ሕጂ ናብኣ ኢና ናታ ደበገሰትና ሎም መዓልቲ ብዛዕባ እሱራት ብኣጋጣሚ እዚ ኣውደ ዓመትን በቲ ዝነገርካኒ ከዓ ማዕረ ክንደይ ሓበሬታ ናይ ደገ ሬድዮታት፣ እዘን ኣብ ደገ ዘለዋ ናይ ኤርትራውያን ሬድዮታት ክሰምዑ ከለዉ ከም በዓል ሬድዮ ኤረና ኹን ካልኦት ዝነበሮም ተስፋን ናይ ምቕጻል ስምዒትን ሲ ብናትካ መግለጺ እስከ ገለ በሎም። ሕጂ ከዓ ብኣጋጣሚ እዚ ኣውደ ዓመት ክሰምዑኻ ከዓ ተስፋ ገብር። እወ፣ ሰምዑኒ እንድሕር ኣለዉ፣ ንኩሎም ማለት እቶም ምሳይ ዝነበሩ ብፆተይ ዝፈልጡኒ፣ ኣነ ምስኦም ዝነበርኩ ይኹኑ ዋላቶም ብዙሓት ሰባት ፈልጡኒ ነይሮም፣ ብፍላይ ኣብ ካርሸሊ። እንታይ ክብሎም ደሊ፣ ከምቲ ኩሉ ግዜ ንኾኖ ነበርና፣ ከምቲ ኩሉ ግዜ ንትስፎ፣ ከምቲ ኩሉ ግዜ ግዜ ክሓልፍ ምዃኑ ነንሕድሕድና ነጸናንዖ፣ ሓሊፉ ጽባሕ ንጎ ምስ ስድራና ክንሕወስ ኢና፣ ጽባሕ ንጎ እዚ ኩነታት እዚ ክርሁ እዩ እንብሎ ዝነበርና ኩሉ ግዜ ብኸምኣ ክትህልው ተስፋ ገብር። ዳይሬክት ንዓቶም ክዛረቦም እየ። ከምታ ቀደም ዝነበርናያ፣ ከምታ ኣብኣ ከለና ብሓደ ዝነበርናያ፣ ኣብኣ ኣጆኻ ኣጆኺ ንበሃሃላ ዝነበርና፣ ከምኣ ክትቅጽሉ ክትህልው ተስፋ ገብር። ሓደ መዓልቲ ከዓ እታ ንደልያ ዓድና፣ እታ ሃገርና፣ እታ ኤርትራ ከምታ ንደልያ፣ ከም ድልየትና ምስ ስድራና ንተሓቋቐፈላ፣ ከይተመሳሰልና እንረግጻ፣ ኣፍ ልብና ነፊሕና ንኸደላ ኤርትራ ክትከውን ከዓ ተስፋ ንገብር። ኩሉ ሽግር ውዳእ እዩ ክብለኩም ደሊ። ብጣዕሚ ምሳኹም ዝነበረ ግዜ፣ ምሳኹም ዘሕለፍክዎ ግዜ ንዓይ ዓቢ ትምህርቲ እዩ። ኣነ ወድኹም እየ፣ ሓውኹም እየ። ካባኹም ከዓ ብዙሕ ነገር እየ ተማሂረ። ካባኹም ሓቂ ተማሂረ፣ ካባኹም ፍቕሪ ተማሂረ፣ ካባኹም ምጽንናዕ ተማሂረ እየ እሞ ኣብ ዘለኹሞ ጥዕና ሰላም ክኾነልኩም። እቶም ክርስትና ርሑስ ፋሲካ ግበረልኩም። እቶም ሮመዳን ትጾሙ ዘለኹም ኣብኡ ኮንኩም ከዓ ርሑስ ሮመዳን፣ ንዓኹም ዝኸውን ሮመዳን ይግበረልኩም ክብሎም ደሊ ብቐጥታ ማለት እዩ። የቐንየለይ ሓረጉ። ኣነ እውን ብጣዕሚ እየ ዘመስግነካ መንእሰይ ሙሉእ ዘርእዝጊ። ከምታ ክንደጋግማ ዝጸናሕና እዛ ዕለት ነቶም ኣብ መቑሕን ኣብ ቤት ማእሰርትን ዘለዉ ካብ ቤተሰቦምን ካብ ውሉዶምን ካብ ኩሉ ሕብረተሰቦምን ተፈልዮም ሻላታት ዘሕልፍዎ ዘለዉ ኤርትራውያን ንምዝካር ዝገበርናያ ርክብ እያ ነይራ እሞ የቐንየለይ፣ ክብረት ይሃበለይ። የቐንየለይ ሓረጉ። መዋፅኦ ፍጠረሉ። ብሓፈሽኡ ንሙሉእ ህዝቢ ኤርትራ ምሕረት። ኣሜን። ርሑስ ኣውደ ዓመት። ደጊመ የመስግነካ። ርሑስ ኣውደ ዓመት ሓረጉ ሓፍተይ፣ ንዓኹም ርሑስ ኣውደ ዓመት። እዚ ድምፂ ራድዮ ኤረና እዩ። ክቡራት ሰማዕቲ ሬድዮ ኤረና፣ ናይ ሎሚ እዚ ዝተኸታተልኩሞ እዩ ነይሩ። ደጊሜ ንኩልኹም ምእመናን ክርስትና ርሑስ ኣውደ ዓመት። ብኻልእ መደብ ዳግም ክንራኸብ ኢና። ሰላም ቅነ።